ሓረጣ ብኹሉ ዓይነታቱ ንጹግ እዩ፣ ተቐባልነት የብሉን። ኣብ ዓድና ሓረጣ ኣሎ ላ የለን? መሊኡ። እንታይ ኢልካ ተዘኻኽር ንሰብ? ሓረጣ ሕማቕ ከም ምዃኑ ነረጋግጽ። ሰብ ይፈልጥ እዩ፣ ሓረጣ ኣብ ዲን ኣልእስላም ሓራም ከም ምዃኑ ኩሉ ይፈልጥ እዩ። ግን ክፈልጦ ዘለዎ፣ ሓረጣ ዝበልዕ በረካ ካብ ገዝኡ ከም ድመሓቕ ክፈልጥ ኣለዎ። يمحق الله الربا ويربي الصدقات። ብሓረጣ ድጥቀም ሕማቕ ናብራ ከም ድናበር፣ ካብ ቅራር ካብኡ ከም ድለቅቕ በዚታት ነረጋግጸሎም። ስለዚ ምስ ረቢ እውን ይዋጋእ ኣሎ። ብሰንኩ ድማ ዋጋ ኩሉ ሓረጣ ናብ ኩሉ ሕማቕ ትብሎ፣ ናብ ኩሉ እዩ ዘእትወካ። فأذنوا بحرب من الله ورسوله. نعم.